سرحي كي زعره كي رخمه كي فحتري كي تقالسي كي مكته حالي اللنزت عوته سلازن سرح نسرح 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 سرح كبرت يونس سلام تخطاتلتنا الشانل كمي كان يخم كمي تخونو سناي كتكوننا وتر من يوتيو لو من ريار استي بفلاي نقطبان أوروبا نهجراتنا أوروبا سلوان بدرجة عالم بفلوي دما ناب إسيا زتوكرينا هنري متشم قطبان عالم نابي خيرالو اندحري كتفلت انك تستوعلن جميركا أبي وقتها أتتوزدوم سقوم تتات يخونو أتخد كدوم تمرز زلخا من قدتات لعلو كل دما أتوم نتوم ناشتو ولدود ندكنا من قد كنحبر كلنا أمناك حق زلنا يخيليو مبارزة فيديوزيا بفلو يناملو هقرات أوروبا نزلنا كمي كم زمسل مزعين أوروبا نابي قصيات خيزلا انتا عينة تبواوي كانتا عينة مزعي يخدس بيهم زلو نخنفلت كتعقزنا أبزي channel زي قطبانا عالم أكايدانا عالم financial world global economy زوم زني معالتاو هيوتنا زتقولو أرستات بنس بلا بغلل بلا من قدنا تردانا تخيدنا at macro level أبدلا على درجة كردانا تخيلو at micro level ويكا أبقلاو هيوتنا بنشت درجة والسانتاتنا مستنى عب درجة كنا غنعمي حقزنا زبل كوت عستيز غرب بارنا يلومي سلوان أوروبا بفلوي أب إيسيا كساب كندي النادة خمي خيد كمزلو كامنتا يستبقسو مخانو انتاي نابزبط حزلو انتاي عدلاتك ويكا انتاي كخنقبرا لنا نحنا كم تغماتنا أوروبا نزبلا رسينا هنري مجمريا كم زابزا قراف أبزا حلفلو وان قطباني عالم تنصبارق بحانت سيلي زبالكم زراخو انترينا يوبتاسيلي قطبانا إيسيا كمي نازتتنا قزفي أبتقلوب نعبي خيدالو بمنصرو قطباني أوروبا كمي شرينك ويكا نان آسل ناس أباباني خيدالو قطبانات كان نأسل نادخمن خيد كله بخالا زراربا عقمخا صلواخا حيلخا مسؤول ناس أبابيز خيد نعلم زنكسا قصن زسولون كل جزء حيلنا يقطبا زلوهم يوم سلازي إيسيا بچاينا زتمرحي إيكونوميناتو بإكسباند ناقبرخ خيد كله صلوانا توم أبيسيا ترايدي كونس بدرجة علم كراي خلز مالتيو بغلل زبالابي كنريان خلجي تصلوا أفريقيا كاب صلوانا أوروبا أمريكان إيسيا نعللتات مزالا بفلو چاينا خنبر لخلقن جبانا لوم صلوا حجون هند تقبرو زلات صلوان كالو تهجراتنا إيسيا زقبرون زلوان بعل هجراتنا كوريا بعل هاينداي تاريخها بعل إثيوبيا جت مخاين ديو تخالق كسب كندي صلوان نالو تيوتا زلو صلوان تاريخايو سلزي اتتصلوا ميرالو بارابزي نيروبا كم زوردون كونتات انتايو كنرينا مجمريا نيروبا صقم تقدام يتقنا يتصقمم بعلوم زفطروا صقم مخانيو سيلف انفليكتد ريزن بلوزي انتايو زخي اوروباويان كم زحلف عامتات جميرهم بقدايو بوشت او قداياتهم ترايم زقدسو زي مالك ህዝቦም ከመይ ያሉ መናብሮም ከመይ ያሉ ንግዶም አብውሽጦም ከመይ ያሉ መሰላት ናይ ዘጋታቶም ገለ በለዚ ኩሉ ጽበቕ እንዲዩ አመና ንውሽጥ ኻጥራይ ተጥምት እንድሕር ኮይንካ ግን ኣብ ደገ ዘለካ ጽልዋ ብመንጹር እናሐሰሰን እናደኸመን ይዝኸይድ ግምጥላ ቢልካ ኣሜሪካን ተሪኻዮም ኣብ ካልእ ሃገራት ዝገብርዎ ኣስተዋጽኦን ጻዕርን ተሪኻዮም ስለምንታይ ይገብርዎ እንድሕር ኢልካ ብመንጽር እቲ ዝገብርዎ ዘለዎ ጽልዋ ኢንተርናሽናል ጽልዋ ዘለዎ ወላ ሓንቲ ዘይትገብር ከም بخالا زراربا كمنا نيروبا كالوت كيلاتا تايبلوا سبويل تشايلد بلوا زتبكل ويكا زتمرزق والعاي بلوا انتاي مالتيو ولا حانت مليتارا عقم زي بلو قطبا بافوغن بزح كزارب زفتن مالتيو زغونا حيل زي بلو ايكونومي بافوغن بزح كزاربن صلوا خغبر زخل كوينو زقربن ايكونومي بلو مخال بخالا زراربا نابنت ابزح جوان كوينا نزاربا خلنا بوتين نيروبا صبو غير مزميزينو تكونات ناي يوكرين جميرو إيروبايان باصوار تواجههم كسعروا خمسة كيلو مفلاتو ترى ده كونس بيكونمون كبده هو خمسة كيلو مغنياتو كسب كنديس قعتنياتات ناتنا ده مخانو ناي راشا ندادك كسب كندي بوت رايك عصرهم كم زغل فليتياتي هو سلازي إيروبايان دما وشتاوي ولا تيروبيان يونيون زبهال تيو زبهال بحد نخط أمر ولا كندي تسعروا وشتاو ربحهم هولاند جرمن طليان فرنسا كل جزء ربحانه هاجرهم سلازو قدموا بمنصور دما يوكيرينايم
وشتاو ربحهم سلازقدسهم كابتن أوروبا نلعلي كاب يورو كوتس فتقديدهم عبب السرات تخطاتلتي نايز channel مچم ابتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارو تدليون كم زلو خيفلتي انبار بمغنيات نجمار نايز عامت بزح كورسات ناتنا محاتصير وان ديسكاونت جيرنا لنا كيتكم أنت كورسات كويب سايت وسيتكم أكشن وسدو thank you very much عبب السرات تخطاتلتي نايز channel مچم ابتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارو تدليون كم زلو خيفلتي انبار بمغنيات نجمار نايز عامت بزح كورسات ناتنا محاتصير وان ديسكاونت جيرنا لنا كيتكم أنت كورسات كويب سايت وسيتكم أكشن وسدو thank you very much قدمي بريكزيت ويكا بريتانيا أو خلاص زنبرم تلوا مسناي موصا ناي بريكزيت دما زقدد الدخمات نتي أوروبا حبرت فكروا له مالتيو سو أتوم بوليتيكانياتات ناي أوروبا مرحت ناي فرنسا ناي جرمن ناي قلمله كل جزء تهزبناتهم بزعبة أوروبا بزعبة عالم كحسبي دليومني بزعبة هجرم تراي كحسبو أيو تقطز قبر لهم زب خميت ريو اتعاون كواب انترناشنال درجة حلاف نتاوي قلتات وسط جرمانيا يعني صادمة ناي جرمان بوليتيكا اتي كانسلر ننوح كيس أنح سلازخيل ناي نوح استراتيجي غيرو سلازخيل جرمان قبل ليلات الرئي بنتعرو فرنسا يخون طليان وي عند انجليز ترينا ل4 عامات وي 5 عامات سلطان غزيه يبلومن نتن 5 عامات كمان نغاريم تصنيهم بس بمنصر دما كل غزيه تزغبرو استراتيجي نحصير وان كصنو حمز خيلنبر ننوح استمته غبراي كولونيوم ስለዚህ ጀርመን ሪላቲቭሊ ስትራቴጂናታ ዝበለጽ ስለ ዝኾነ ሓያል ኮይና ትረ ማለት እዩ እነ ኤውሮፓ ከማን ትጎታ ዘላ ጀርመንያ ተኻሊ ኤውሮፓ ዳርጋ ደቂሲ ክንብል ንኽእል ሶ እዚ ተቀዳማይ ብውሽጦም ዝፈጠርዎ ፀገማት ኢሎም ዝገልጽዎ ነገር እዩ ማለት እዩ በዚ መንፅር ተቐፂልና ብቻይና ዝድፋእ ቁጠባ ናይ ኤስያ ከም ኣብ ካርታ ክንሪኦ ፀናሕና نعلم نعبل لك خيط كم زخل أوروبا لما بمنصرو الناس ببت كيد كم تخل بإيكونومي يحبروا كيلاتات مالتيو زين لو ما article كاب حد كيلا أبني كيس بحال أبي publications was article is very very important كان حسب لهم كان السؤال لون مالتيو كم دما بمنصرتي زقات ممزلو صبتنا علاقة ويكا إيكونومياتهم نادق أسئلة زخي زلو أوروبا إيكونوميات كان نادق من دحر خيدو كتزاربت خلين كتسمعات خلين التناكا power of influence بومنتر ناقودلي ايو زخيل سلازي ايروبا بزوانزي بزح بوليتيكاو صقامات وشتاو صقاماتا ازيو عابيو بمنترو نابنت ابزخونت هاجرت ايروبا تاريخا حانت حداش كامباني نعلم تزارب ابز حلف 10 عامات استمسرتت كامباني دارغاي تركبن يخا كتبل تخل ولاتي فايبرنت ويكا بتعني ايكونوميكالي صبق قزقاسن فتراونتن اب عالم بينوفيشن نمبر 1 تسرع انتلو اب عالم مالتيو سويسرلانديو ولا بسويسرلاند وين تاريخا اتوم درجه حدش كامباني لاي زفترو ازيو وحديو بمنصرنا تشاينا وين امريكا كتريم كلها وين كوريا كتريم كلها سلازي انتاي مالتي اوروبا ان عسونا دخمن زخيزلو بناي قدم كامبانيتاتن انستيتيوشنن زمحادرن بر حدش انرجي حدش فتراونت حدش كامباني كفتر بزح دشجر زلي بومنصر ترينا ناي تكنولوجي اندستري بأوروبا يلن بتكنولوجي عالم زمرحا كامبانيتات يلوان وي كاب امريكاين وي دما كاب تشايناين كاوصيل كادما منالبات كوريا جابان كتبل تخل كاب اسيا كاب هندون مالتيو بزحات ناي تكنولوجي كامباني ولا كوات زلعل درجه تزيلوا هندنا هند كامبانيتاتون علوا سلازي اوروبا بتكنولوجي እና ጽልዎም እና ደኸመ መጽዩ ዝድማ ካፕትን ሳቶም ዝኽተልዎ ስትራቴጂ ሓደ ካፕትን ናይ መንግስታዊ ስትራቴጂ ንኤውሮፓ እናደኸመን እናደቀሳን ዝኸይ ዘሎ ዝብሎ እንታይ እዩ ኣብ ክንዲ wealth creation ኣብ wealth redistribution focus ስለ ዘለዎ ኣብ ክንዲ ሓድሽ ሃብቲ ሓድሽ ካምፓኒ ሓድሽ ቢዝነስስ ኣብ ምህናፅ ኣተኪሮም ሰርሑ ነቲ ዘሎ ገንዘብ ከመይ ጌርና ነመቃርሑ ጥራይ እዩ أما مقرأة رأيت تذكرت خوينك كل جزء بوليسناتك نتوم أبلع على زلوا ناق رامدة نتوم تحت زلوا كعبيز في التن بخلا زراربا نتوم أبلع علي كامباني تاتن بيزنس زهانسو سلزيت صعبام زلها ها هديمو نبع على أمريكا نبع على دبي نبع على سنغافورة بمخات نبع على سويسرلاند بمخات نتا أوروبا تبعلنا قرفوا أي ماتو
ስለዚህ ንኣብነት እንተሪኻ ዓበይቲ ካምፓኒት መስረታ ዓበይቲ ካምፓኒታት ናይ ኤውሮጳ ይቅመጡን እዮም ወላቲ ናቶም ሄድ ኮርተርስ ወይ ከናቶም ታክስ ናቶም ናብ ኤውሮጳ ይከፍልዎን እዮም ምክንያቱ እቲ ዘሎ ሲስተም ንዓታቶም ዝስሕብ ስለ ዘይኮነ ብመንፅሩ ድማ መን ኣብ ከምዚ ክቕመጥ ዝደሊ ኣብቲ ሶሻል ሲስተም ክቕመጥ ዝደሊ ወይ ከዓ እቲ መንግስቲ ብመንፅሩ ዓብ ሓይሊ ዘሎ ኣብ ኤውሮጳ በቃ ኣብ ገለ ሃገራት ከም በዓል ስዊድን ድሕሪ ኸድካ ወይ ጀርመን 4% ድዩ 35% ታክስ ይወስድ እንታይ ማለት እዚ ዳርጋ እቲ ህዝብሲ ኣብ ጀርመን እንታይ ዝብል ጆክ ኣሎ እቶም ሰብሲ 2 መዓልቲ ንመንግስቲ እዮም ዝሰርሑ ይበሃል 3 መዓልቲ ንዖም 2 መዓልቲ ንመንግስቲ እንታይ ማለት እዩ 4% ታክስ ትኸፍል ድሕሪ ኮይንካ ናይ 2 መዓልቲ ደሞዝካ ካብሶምን መንግስቲ ይወስደሉ መንግስቲ ምውሳው ድኸ ሕማቕ ድዩ ድሕሪካ መብዛሕቲ ግዜ ኣብ መንግስቲ ዝሰርሑ እንታይ ዓይነት ሰባት እዮም ክትብል ኣለካ ኣብ መንግስቲ ዝሰርሑ ሰባት መብዛሕቲ ግዜ ኤግዛክትሊ ከምቲ ንግሉ ኢሉ ለይቲ መዓልቲ ዝደክም ሰብ ዓይነት ሰብ ኣይኮነን ብኻልእ ኣዘራርባ ቢሮክራሲ ሬት ብዙሕ ነገራት ዘይምዕሩይነት ኣብ መንግስቲ ካብ ካምፓኒታት ንላዕሊ ዝረአ ዳትስ ዋይ ድማ ብመንግስቲ ዝመሓደር ካምፓኒ ዘይዓቢ ብፕራይቬት ዝውነን ካምፓኒ ግን ቀልጢፉ ዝዓቢ ወይ ዝጠፍእ ኣብዚያ ራይዋ ብፕራይቬት ዝውነን ካምፓኒ ወይ ቀልጢፉ ይዓቢ ወይ ይጠፍእ ናይ መንግስቲ ግን ኣይጠፍእን እዩ ኣይምዕብልኒ ድማ እንታይ ማለት እዩ ገንዘብ እናባኸነ እዩ ዝነብር ኢንኤፊሽንት ሲስተም ስለ ዘለዎ መንግስቲ ዳትስ ዋይ ንኣብነት ኣብ ስዊዘርላንድ ተሪኻ መብዛሕቲ ግዜ መንግስቲ ናይ ስዊስ ንሽተይ ክኸውን እዮም ዝደልይዎቶም ህዝቢ ምክንያቱ መንግስቲ እናዓበየ እንተኸይዱ ቢሮክራቲክ እናኾነ ስለዝኸይ ዝብል እምነት ኣለዎ which is really really good ስለዚ ናይ መንግስቲ ባጀት ኩሉ ግዜ ክፀብብ ኣለዎ ትሬኒንግ እንታይ ዝብል ጥንታዊ ኣዘራርባ ኣሎ the government which does the least does the best ይብሉ እቲ ዝነኣስን ዝወሓድን ስራሕ ዝሰርሕ መንግስቲ እዩ እቲ ዝበለፀ ስራሕ ዝሰርሕ ብኻልእ ኣዘራርባ ናይ መንግስቲ ስራሕ እናዓበየ እንድሕር ኸይዱ ኩሉ ግዜ እቲ ኢኮኖሚና ዝሓለ ይኸይድ ኣሜሪካውያን እዚኣ ብብዝሒ እዮም ዝዛረብዋ ቀደም እቲ ፌደራል መንግስቲ ክቐውም ከሎ ንእሽተይ ሪስፖንሲቢሊቲ ነይርዎ ቀስ ብቐስ ግን ታክስ እናገበረ ገለ እናገበረ እቲ ሪስፖንሲቢሊቲ ናቱ ዝደውሚ ዘሎ ዓብ ሪስፖንሲቢሊቲ ብምሓዝ ንግለሰባት ፓወር ናትና ሰሪቕና ብምባል ኣሜሪካውያን ይቃወሙ እዮም ኣብ ኤውሮጳ ግን ዳርጋ እቲ ሰብ ተቐቢልዎ እዩ ነዚ ክንብል ንኽእል ብመንፅሩ ድማ ይናደቀሰ ዝኸይድ ዘሎ እቲ ሲስተም ዝሕጂ ኣብ በዓል ኤስያ እንተረኸድካ ቻይና ብመንፅሩ ተወሲድካ ቻይና ካፒታሊዝም ግን ስቴት ራን ካፒታሊዝም እዩ ዘለዎም ስለዚ መንግስቲ እዩ ዝውስኖ ልክዕ ከምዚ ናይ ኤውሮጳ ክትብሎ ትኽእል ኢኻ ኣብኡ ዘሎ ፍልልይ ግን እቲ መንግስቲ ዲክታቶር ዓይነት ስለ ዝኾነ ራእይ እንተለዎ ብሙሉእ ሓይሊ ክሰርሓሉ ይኽእል እዩ እዚ ሕጂ ንፅቡቕን ንሕማቕን ክኸውን ይኽእል እዩ ንኢኮኖሚ ኣተኪሩ እንተሰሪሑ ቀልጢፉ ክምዕብል ይኽእል እዩ ምክንያቱ ዲሞክራሲ ተለካ ንክትሰማማዕ ጥራይ ዓመታት እዩ ዘድልየካ ኣብ በዓል ቻይና ግን እቲ ስምምዕ ኣውቶክራቲክ ወይ ከዓ ሓውሲ ውልቀ መላኸ ዓይነት ሲስተም ስለ ዘለዎ እቶም ላዕለዎት ተሰማሚዖም then they go for it እዚ ሕጂ ቅልጡፍ ዝኾነ ዕቤት ከምፃልካ ኽእል ኣብቲ ቀፃልነት ናይቲ ሕብረተሰብ ግን ብዙሕ ፀገማት ክፈጥር ይኽእል እዩ ምክንያቱ እቲ ብላዕሊ ዘሎ ሰብ ርእሱ ተበላሽኻ ማለት እዩ ምክንያቱ ጌጋ ኣለኻ ዝብሎ ብዙሕ ሰብ ስለ ዘይርከብ በዚ መንፅር ተሪና ሕጂ እቲ ናይ ኤውሮጳ ስትራቴጂ ብዙሕ ክዓውቶም ኣይተራየን እናደኸሙ ድማ ዝኸዱ ዘለዉ ሓደ ካብቲ መግለፂ ንሱ ይብሉ ሓደ ካብ ካልእ ፋክተር ዝገልፅዎ ድማ እቲ ሚኒስትር ናይ ምክልኻል ነብሶም ናይ ምክልኻል ዓቕሞም ኣረኪቦም እዮም ኤውሮጳ ኣሜሪካ ክትከላኸለና ኢሎም እዮም ዝኣምኑ ዝልክዕ እንታይ ማለት እዩ ወላ ሓንቲ ነብሲ ክከላኸል ዘይክእል ሰብ ካልኦት ሰባት ክንዕቅዎ ከም ዝኽእሉ ካልኦት ሃገራት ክንዕቅዎ ከም ዝኽእሉ ምፍላጥ የድሊ እዚኣ ዝነበረቶም ሲስተም መዓስ እያ ትሰርሕ ነይራ ኢኮኖሚናቶም ሓያል ተኮይኑ ኣሜሪካ ካብኦም ብዙሕ ስለ ትረብሕ ብድግዲ ክትከላኸለሎም ነቲ ማርኬት ክትከላኸለሉ ሪስፖንሲቢሊቲ ኣለዋ እቲ ማርኬትና ጠፈሸ ድሕሪ ኸይዱ ዘይርባሖም ድሕሪ ኮይኑ ግን ሸለል ክብልዎ ክጅምር እዮም the danger comes right there ማለት እዩ ከምኡ ድማ ኣብዚ 2023 ኦልሬዲ ኢኮኖሚ ናይ ቻይና ነቲ ሙሉእ ምዕራባዊ ኤውሮጳ ዝበሃል ጀርመን ፈረንሳ ጣልያን እንግሊዝ ገለበለ ንኩሉ ኣኪብካ ቁጠባ ናይ ቻይና ካብ ይዓቢ ክትሪእዎ ትኽእሉ እዮም ናብ ከባቢ 20 ትሪልዮን ዝገማገም ልዕሊኡ እውን ክኸይድ ዝኽእል ዝገማገም ቁጠባ ናይ ቻይና እተን ዓበይቲ ሃገራት ኤውሮጳ ኩለን ተኣሜሪካውያን ብሓደ ክንዲ ቻይና ይከውን እዩ ለታሎም ክንዲ ናይ ኣሜሪካ ብኻልእ ኣዘራርባ መሊሶም ካብ እናፀበቡ እዮም ዝኸዱ ዘለዉ ቻይና ከባቢ 20 ትሪልዮን ኣብ ጥቃመን ኣሎ ኢንድያ 3 ትሪልዮን ኢኮኖሚ 1.8 ትሪልዮን ኢኮኖሚ ናይ ኮርያ ኣሎ ታይዋን ከባቢ 1 ትሪልዮን ኢንዶኔዥያ ከባቢ 1.3 ትሪልዮን ስለዚ ኩሉ እዚ ደማምሮ it's really building up እቲ ኢኮኖሚ ናይ ኤስያ ፅልዋ ክህልዎ ብዓለም ደረጃ ብልክዕ ትሪዮ ማለት እዩ
እናቐፀልና ክንከይድ ከለና ከምዚ ኣብ ካልቸር ትሪእዎ ዘለኹም ከዓ በዓል ህንድ በዓል ቻይና ብዙሕ ህዝቢ ስለ ዘለዎን ብዙሕ ፈጠራውነት ስለ ዘለዎን ብዙሕ መንእሰይ ስለ ዘለዎን መሊሰና ሓያላ ክኻዳየን መሊሰና ዓብለላ ክኻዳየን ኤውሮፓ ግን መሊሱ ዝኣርግ ዘሎ እምበር ንእሽተይ መንእሰይ ስለ ዘይብሉ እቲ ኢኮኖሚ መሊሱ እናጠፈሸ እናደኸመን ክኸይድ ዝኽእል ምዃኑ ክኢላታት ይሕብሩ መንእሰይ ዘይብሉ ሕብረተሰብ ኣብ ፈጠራውነቱ ድሩት ስለ ዝኸውን እንታይ ዝኸውን ዘሎ ሕጂ እቶም ኣረግቶት ኣይሞቱን እዮም መሊሶም እናነውሒ ዝኸይድ ዘሎ ካብቲ መንግስቲ መሊሶም ገንዘብ እናዘቆቑ ይኸዱ እቲ ንእሽተይ ወለዶ ግን ምስ ግዜ እናረኣየ ክሃድብ ክጅምር እዩ ምክንያቱ እቲ መንእሰይ ነቲ ዓብዪ ካልእ ቪድዮ ክገብረልኩም እየ ክሳብ ክንደይ ናይ ዓበይቲ ብዕድመ ዓብ ፅልዋ ይገብረሉ ከም ዘሎ ንኤውሮፓ ኣብ ጃፓን ድሮ ተራእዩ ኣሎ እዚ ጉዳይ እዚ ዳትስ ዋይ ቁጠባ ናይ ጃፓን ስታክ ገይሩ ዘሎ ንኣሽቱ ምውላድ ስለ ዝገደፉን ስለ ዘቋረፁን እቶም ዓበይቲ ድማ ስለ ዘይሞቱ ስለዚ ኣብ ላዕሊ ዘፍርህ ኣካል የለን ኣብ ታሕትኻ ክትክእ ዝኽእል ውሑድ ኣካል ብምህላው እቲ ኢኮኖሚ እናኣረገ ይኸይድ ማለት እዩ እዚ ከዓ ኣብ ኤውሮፓ ብርኡይ ዝረአ ዘሎ ዋሕድ ህዝብን እናንፀላለወን ዝኸይድ ዘሎ ሃገራት ድማ ውሑዳት ኣይኮነን ኣብ ኤውሮፓ ማለት እዩ እዚ ኸማን ሳላ ስደት ገለገለ ምዕራብ ኤውሮፓ ፅቡቕ ይኸዳ ኣለዋ እምበር ካብ ህዝበን ስዳርጋ መብዛሕትህን እኹል ተካኣይ ወለዶ ከም ዘይብለን ይግለፅ ኣብዚ ቀረባ ኤሎን ማስክ ንዓለምና እቲ ዝዓበየ ፀገም እንታይ ምስ በልዎ ናይ ኒውክለር ወይ ናይ ግሎባል ዋርሚንግ ዘይኮነሲ ናይ ህዝቢ ምንቁልቋል ይልዎም ዝትክእ ወለዶ ዘይንወልድ ምህላውና እቲ ዝዓበየ ፋክተሪ ብምባል ገሊፅዎ ማለት እዩ ከም ዝበልናይ ኣብ ቴክኖሎጂ ኣተኩሮ ስለ ዘይብሎም ብዙሕ ሕግታትን ኣካይዳን ስርዓታትን ስለ ዘለዎም ኤውሮፓ ቴክኖሎጂ ክፈጥሩ ዘሉ ኤውሮፓውያን ሃዲሞም ንኣሜሪካ እዮም ዝኸዱ ኣብኡ ኮይኖም እዮም እቲ ካምፓኒታት ዝምስርትዎ ስለዚ ካብ ዓብዪ ሴክተር ናይ ቴክኖሎጂ ዝተሓረማ ኮንቲነንት ኮይና ትርከብ ማለት እዩ እቲ ዝዓበየ ዕቤት ናይ ዓለም ተሪእናዮ ድማ ብቴክኖሎጂ ድራይቭ ዝኸውን ዘሎ ናይ ኣሜሪካ ተን ዝዓበየ ኣብቲ ኤስፒ 500 ዝበሃል ተን ቀዳሞት ቶፕ 10 ካምፓኒስ ተሪኻየን ካብን ቶፕ 5 ቴክኖሎጂ ካምፓኒስ እየን ኣፕል ማይክሮሶፍት ጉግል ቴስላ ከም እናበልካ ኣማዞን ፌስቡክ ኩላቶም እዚኣቶም ቴክኖሎጂ ካምፓኒስ እዮም እዚ ዝበሃል ከምዚ ስለ ዘይብላ ኤውሮፓ ግን ብጣዕሚ ተሃስዩ ማለት እዩ ኢኮኖሚ ናቶም ከምኡውን ኩሉ ግዜ እቲ ናቶም ኣተኩሮ ንውሽጣዊ ዓቕሚ እምበር ዋላ እቲ ንግዲ ዝገብርዎ ብዓለም ደረጃ እውን ኣብቲ ሪጅን እምበር ንንየው ገፆም ክኸዱ ይክእሉን እዮም ንንየው ከይዶም ፅልዋ ስለ ዘይብሎም እቶም ኣብ ኤስያ ዘለዉ ሃገራት ድማ ንኤውሮፓ ከም ተገዳስነት ከም ሬሌቫንት ማርኬት ስለ ዘይርይዎ ኢግኖር እናገበርዎን ንናቶም ዋላ ኣብዚ ናይ እዚ ዩክሬን ውግእ እንተሪኢኻ መብዛሕትአን ሃገራት ዋላ እኳ ክኹንና እንተፈተና ድሕሪኡ ግን ንኣብነት ኢንድያ ምስ ራሻ ዲል ክትገብር ጀሚራ ፀገም ናይ ኤውሮፓ ንዓና ዝውክል ኣይኮነን ምክንያቱ ፀገም ናይ ኤስያ ንሳቶም ኢዶም ስለ ዘይሕውስሉ ስለዚ ናይ ዩክሬን ናይ ራሻ ፀገም ናይ ኤውሮፓ እምበር ናይ ዓለም ፀገም ጌርኩም ኣይትሽጡልና ብምባል ብዙሕ ግዜ ህንዲ ነዚ ጉዳይ ዝብትር ብምቋም ምስ ቻይና ምስ ራሻን ንግድናቶም ክሕይሉ ኣብ ምፅዓር ይርከብ እዚ ድማ ናይ ኤውሮፓ ኣብ ፅፍዒት ኣብ ገፆም ኣብቲ ግዜ ፀገሞም ማለት እዩ ከምኡ ድማ እቲ ናይ ኤውሮፓ ትምኒት ዝነበረ ብሓደ ኮይኖም ንቻይና ካውንተር ኣንፃር ቻይና ኣንፃር ኤስያ ኮይኑ ዝበሃል ዝነበረ ንባዕሉ ሓደ ንክኸውን ሽግር ስለ ዘለዎ እቲ ኤውሮፓ ከም ዝሪኦ ዘለና ኸና ጠፈሸ ስለ ዝኸይድ ዘሎ ቻይና መሊሳ እናሓየለት ከምኡ ድማ ህንድ እናሓየለት እቲ ኤስያ ሃገራት እናሓየለ ስለ ዝኸይድ ኣፍሪካ እውን በቲ ዓቕሙ ንኤስያ ገፁ እናጠመተ ዝኸይድ ዘሎ ኣሜሪካ እውን ተሪና ዓብ ፅልዋናቱ ኣብ ኤስያ እዩ ዘሎ ስለዚ እቲ ናይ ኤውሮፓ ተኻምነት እናተጋህደ ይመፅእ ኣሎ እዚ ድማ ምናልባት ኤውሮፓውያን ዓቕሚ ትምህርቲ ምሁር ዜጋ ስለ ዘለዎም እቲ መንገድታቶም ክቕይሩ ስቲል ዓቕሚ ኣለዎም ክኸውን እዩ በቲ ዝኸድዎ ዘለዉ ተሪና ግን በዚ ሕጂ ዝኸድዎ ዘለዉ ተቐፂሎም መሊሱ እናንቆልቆለ ይኸይድ ክኸዱ ከም ዝኽእሉ ይረኣየካ በዓል ጥልያን ዓበይቲ ሃገራት ዝነበራ ሎሚ ኣብ ብጣዕሚ ኣብ ፅቡቕ ደረጃ የለዋን ዳርጋ እቲ ኢኮኖሚሲ ብጣዕሚ ደኺሙ ዋላ ካብ ምሕር ብትካም ናይ ትቁጠባ ቆልዑ ዝውለዱ እውን የለውን ኣብቲ ሃገር ኢሚግሬሽን ሲስተም ናቶም ሕማቕ ስለ ዝኾነ ስደተኛ እውን መፂኡ ክወልድ ኣይደልን እዩ እንታይ ኮይኑ እቲ ሃገር እናጠፈሸ እናኣረገ ይኸይድ ኣሎ ማለት እዩ ከምኡ እውን ካልኦት ሃገራት ሜዲተራንያን ግሪክ ሪእናዮ ከመይ ከም ዝኾነት ስፔን ተሪእናዮም ከምቲ ዝድለ ይኮኑን ፍራንስ እውን ብከፊል ተሪእኻዮ ምናልባት ኣብቲ ሰሜን ገፅካ ዋላ ኣብቲ ሰሜን እውን እቲ ነገራት ተሪእኻዮ መንግስቲ ዓብዪ ኢንቮልቭመንት ኣለዎ እዚ ከዓ ንቀፃልነት ነቲ ህዝቢ ክሬቲቭ ኣይገብሮን እዩ እንታይ ማለት እዩ ኤውሮፓ ካብ ሎሚ ንፅባሕ ክጥፍሽ ንብል የለናን እቲ ኩነታት ኤውሮፓ ትኸዶ ዘለን ተሪእኻዮ ግን ተስፋ ዝህብ ኣይኮነን ኣብ 50 ዓመት ኣብ 40 ዓመት ከምዚ ሕጂ ዘለዎም ፅልዋ ክህልዎም ኣይኮነን እዮም ዝብሉ ክኢላታት ስለዚ ኣስተውዒልና መንገድና ርኢና ክንከይድ ኣለና ኤውሮፓ
كل نجاراتو نعبي زخي زلو يكون الناس ببنا ناس زخي زلو بمنصرو بلانا هيوتنا زين قبرت لنا كهاسينا غليو الزو كل زرباقن كما يجرنا نحنا نزو كنتات تكيمنا نلومن نتصبحان أتوكرنا نسرح نزو زلو تمرتن كلتن حزنا كالي من قدتات بلانات ناتنا بيزنسات ناتنا بزي أب أفريقيان بيزنساتنا بممسرات إنفست نقبر كالناون أبنا أوروبا كامباني ترادي كونس أبنا إسيا أبنا أمريكا أبنا أستراليا إنفست نقبر لنا منياتو أبنا أوروبا ترى إنفست نقبر تلها جيجا سلزخونة إيكونومي أساج كعب سلزيك مبار نوع فيديو غير له بزوك حجزنا زغل حبريت له كنسب بدن كنفرهن زي كونه فليتنا استوعينا من قدنا خنستخاخل يزقبر له كم زار سدس بلاكم تخوينو أب كومنت سكشن حبروني أب كالا رستكساب من راغب أب سكودي تحمكن بلاكم تصبغوا تشاو